ومنفس قدوس أهدو أملاك آمين. እግዚአብሔር አምላኽና ዓለም ካብ ዘይምንባር ናብ ምንባር ኣምፂኻ ትገዝእ ንፍጥረታት ኩሉ ብቃልኻ ትምግብ ንዓለም ኩሉ ድሓን ውዒላ ድሓን ክትሓድር ብስልጣንካ ብሓይልካ ትነብር ኣምላኽና እግዚአብሔር ፈጢርካ ንኽነመስግነካ ብቃልኻ እውን ንምራሕ ካብ በብዝልናዮ ኩሉ ኣኪብኻ ድምፅኻ ክንሰምዕ ስለ ዝገበርካና ክብርን ምስጋናን ኣምልኾትን ውዳሴን ንዓኻ ይኹን። ኣብ መላእ ዓለም ዘለኻትኩም ናይ እግዚአብሔር ደቂ ብክርስቶስ ክርስቲያን ዝተባሃልኩም ናይ እግዚአብሔር ኣብ ኣቦና ናይ እግዚአብሔር ወልድ መንፈስ ቅዱስ ጸጋ أي منفس قدوس حبرات مسخولاتنا يكون كما يعيلاتكم كما يغنيخاتكم آمين. እግዚአብሔር أملاخنا شموز تمسجنن زخبرن يكون لنا نو كم فقاد እግዚአብሔር نلوم معنتي إن نجاجرلو قال كعب قدوس يوحنس رأي زلو قال العلنا خن نجاجرينا يوحنس رأي معرف عسران خلته كافقد شوعات زلوك على الملعل خنقبرينا يسوس غعا انه قلت يفمص الله اتنقالات النبيت زي مصحف زي زحلو غعا بصيو بلني بزبل كن النجاجر إنا دوس يوحنس ناي كريستوس دق مزمور زخونا حواريا ناي እግዚአብሔር ቃል እንዳተመገበ ዘዓበየ ኣብ ዕቅፍ እግዚአብሔር ዝነበረ ብቃል ኣምላኽውን ዝተማረኸ ወድ መዝሙር ክርስቶስ እዩ። زيوحنس زتباهل دقم مزمور كاو كلهم حواريات زفليلو بتأماننتون كمون قويتا فتاوي خوينو اسكع مسكال زتوعزلو حسابات اندالعالو نايزي دقم مزمور زعافيت اقاون كمون እግዚአብሔር زقبرلو دنك نگرن بات يمسكرلو ألو نمسكرلو ألنا ازيك قالوا ونزت حافلنا بعال رأي قدوس يوحنس يو يسوس خعا انه قلت يفخ مص الله اتين قالات النبيت از مصحف زي زحلو خعا بصيو كبل يوحنس نغرو نزي نغارو زي سمعخوون زرعخوون أنا يوحنسية مس سمعخون مس رأخون كعا على أجري اتنزي نغارو زي زرعيني ملأخ كسجد عم تحت أجري تدفع أخو ندابلا يسوس كريستوس عبل علم الأخ حاديرو نقدوس يوحنس زنغرو قاليو يوحنس فطمو ابت بحال دسيت اب زنبرو لؤوان بزمهرو حوارياوي اغلغلوتو ناي زمنو نغوس تقطيعو قرن بردين اب زبزح سفرا فطمو ابت بحال دسي تقميط ወይ ከዓሲሩ ወخمز ነበረ ናይ ታሪክ መዛግብቱ ይነግረና እዩ። እዚ ደቀ መዝሙር ግን በልፊ አብዛ ምዕራፍ እዚኣ ዝተናገሮ ቃል ክንርኢ ከለና ፈለግማይ ህይወት ዝኾነ ኢየሱስ ክርስቶስ
نسو بعلو نتوم أم ودعت عالم أم منقص سمايات بعلو نزل عالم مبرهاتو خوينو ندق سباتو خلو برهان هيوتوم كم زهون أبز مسكرلان أبز نقرلان قالو زنقرنا أيو ملعك بእግዚአብሔር ተላይኹ በመንፈስ ተመሲጡ ቅዱስ ዮሐንስ ዝራአዮም ጸጋታት እዩ ዝነግረና ትመላኹውን ስለ ጎይታና መድኃኒና ኢየሱስ ክርስቶስ ምጽአት ክናገር ከሎ ንርኢ ኣለና ክርስቶስ አምላኽና አዛ ዓለም እዚያ ደቅ ሰባት ካብ ዝመጽኡላ ዓበይቲ ተስፋታት ዝሃቦም ሓደ መጀመርታ ኢየሱስ ክርስቶስ ናብዛ ዓለም እዚያ ብስጋ ክመጽእ እየ ዝብል ናይ መጀመርታ ምጽአቱ ካብ ድንግል ማርያም ካብ ስጋ ካብ ነፍሳ ነፍስ ነሲኡ ናብዛ ዓለም እዚኣ መጽኡን ዓለም ሁሉ ድሕነ ዝገብረላ አመጻጽኣ ነይራ ሰባት ሁሉ በብዙሕ ተስፋን በብዙሕ ክብርን ሕልዋ ዝነበሩ እዛ ምጽአት እያ ነይራ ሰኸዓ መጽኣ 2017 ዓመተ ምህረት ተቆጺሩላ ኣሎ ክርስቶስ ናብዛ ዓለም እዚኣ መጽኡ ተስፋ ይገብርዎ ዝነበሩ ቀዳማይ ምጽአቱ ተወዲኡ ኣሎ ማለት እዩ ሓላዋይ ምጽአቱ ክርስቶስ አምላኽና እንሆ ቀልጢፈ ከመጽእ እየ ዝብላ ዘሎ ግን ነታ ፍርድ ዕለት ዝመጽኣላ አመጻጻ እያ ኖን ቅዱስ ዮሐንስ እውን ዝነገሮ እታ ሓላወይቲ ምጽአቱ ክመጽእ ከሎ አመጻጻ ክርስቶስ አምላኽና ኣብ ልዕሊ መልአክ ሓዲሩ እዘን ቃላት እዚኣተን እሙናትን ሓቀኛታትን ሓቅንየን ጎይታ አምላኽ መናፍስቲ ነቢያት ነተቀልጢፉ ክኸውን ዝግብኦ ነገር ንኣገልገልቱ ክርእዮም መልአኹ ለኣኸ ይብል ነቶም ነቢያት ትንቢቱ ዝናገሩ ነቶም መናፍስቲ ተላእኽቱ ንዓቶም ኩሉ ነጊሩ ነቲ መልአኽ ዝነገሮ ምጽአቱ ክርስቶስ አምላኽና ቅዱስ ዮሐንስ ብኸምዚ ተናገረ ወሆ ቀልጢፈ መጽእ ኣለኹ እቲ ንቃለት ትንቢት ዝመጽሓፍ እዚ ዝሕሉ ከዓ ብፁዕ እዩ በለኒ እዚ ሰማዕሁውን ዝረአሁውን ግን በይነ ዮሐንስ እየ ነይረ ክብል በመልአኽ ምስክርነት በእግዚአብሔር ተላእኺን በእግዚአብሔር በክርስቶስ ተላእኺነት መጽኡ ተመልአኽ ንቅዱስ ዮሐንስ ዝነገሮ ከምኡውን እቲ ክኾን ዝግባ ነገር ዘርአዮ ቅዱስ ዮሐንስ ተቐቢሉ ንዓና ይነግረና ኣሎ እዚ ቃል እዚ አቀዲሙ እንሆ እቲ ግዜ ቀሪቡ እዩ እሞ ንቃል ትንቢት እዚ መጽሓፍ እዚ ምስጢር ጌርኻ ብማሕተማይ ትዕጸዎ እቲ ገፋዕ ይግፋዕ እቲ ርኹስ ይርኸስ ተጻድቕ ይጽደቕ እቲ ቅዱስ ይቀደስ እንዳበለ ቃሉ ይናገር ኣሎ እዚ ትንቢት እዚ ዝንገር ብደብረ ዘይት ዕለት ጥራይ ዝንገር بعمت مشجاجر تراي زنجر سبكت كيكونس سبات كله عدم من زمن من لك نيجزي عبير عملهم زتد على سبات خوينو مخنبرو سلزق بام زك على خل جزيه أبا إيمورونا أم حلينا تمزجيوك مزق بوك عليو مساعة كروسوس إن ذكر زنبر أبز عالم الزيازل عالماوينتو تسفى غيرو زينبر زل عالماوينتو منقص سماياتن تسفى غزيابيهرن غيرو زنبر سب كريستيان كلو مأنتان زك على زي أبا إيمرونا خل غزي خمس حفو يقبعنا نمنتاي انت تباهيلو ازي نغير مساعتو ناي أملاخنا ناي يسوس كريستوس ندك مزامورتو دحار زنغيروم نيوحانس أقدمو ون نغير مساعتو كما يكم زخونه انه كنغروم كله كل غزي دلوات خوينوم كنبرو مأنتانيو كل غزي دلوات خوينوم كنبرو مأنتانيو وناهو امص فطونا واسيتيني مسليه يوئتو كما افديو للاحادو واكويننو بكم مغبارو نو قلطيفه امص علهو اذ حدرق علغن نهزبي نغرلي إلو أقدمو أبلعلي ليك النبيات موسى أبلعلي بزوحات النبيات حاديرو زناجر أملاخنا أجزي أبيهر أبتانا حديث كدان رأي تنبيت زخونت ما يقدوس يوحنا حسابن بالإختنجن رصوص أملاخنا أجزي أبيهر دك سوات كله بقمي من قدي خنبروم كم زقبهم
كل جزية نقحات خوينوم كم زقبهم كل جزية حاليت نفسهم خوينوم خنبرو كم زقبهم فردي እግዚአብሔር ናብ ዓለም ዝመጻትሉ ጉዳይ ደቂ ሰባት ሁሉ ከከም ስራሖም ከም ዝፍደዩ ከከም ግብሮም ከም ዝቀበሉ ብዘረዳና መንገዲ ክርስቶስ አምላኽና ንዓለም ሁሉ ምሂሩ ንሆ ቀልጢፈ እመጽእ ኣለኹ ይብለና መጻጻኡ አምላኽና ክርስቶስ ንሆ ንዓና ዝድንጉ ዋላ እንተ መሰለና ንዕኡ ግን እዛ ዘመን እዚኣ ቀረባ እያ እታ ህይወትና ንዓና ዘመን ክመስለና ይኽእል እዩ ነገር ግን እቲ ንሕና ነዊሕ ዘመን እዩ ዝበልናዮ ግን ፍጹም ነዊሕ ከም ዘይኮነ ዘመንና ኩሉ ሓፂር ከም ዝኾነ ጊዜና ኩሉ ሓፂር ከም ዝኾነ ደኣ እምበር እቲ ንሕና ነዊሕ ዘመን ኢልና ንጽውዖ ዘሎና ፍጹም ብእግዚአብሔር ቆጻጽራ ግን ብሰከንድ እንኳ ቁጽር ከም ዘይከኣል ይነግረና ኣሎ ብዓማውቲ ንቆጽሮም ዘሎና ንእግዚአብሔር 1000 ዓመት ከም ሓደ ዕለት እዩ ብእግዚአብሔር ቆጻጽራ ኖታናትና ዕድመ ብ1000 ዕለት 1000 ዓመት በሓደ ዕለት እንተ ኣስሊሕናያ ናትና ክንደይ ሰከንድ እያ ትኸውን ክንደይ ደቃይቅ እያ ክትኸውን ተዕድሜና ነዚ እዩ ኣብ ሰከንድን ኣብ ደቂቃን ቁፅር ዝኽእል ዕድሜና ብእግዚአብሔር ቆጻጽራ ንሆ ክመጽእ እየ ናብ ሕድሕድኩም ንሆ ድማ ንኹላትኩም ከከም ስራሕኹምን ከከም ግብርኹምን ከምታ ዝነበርኩም ወአነባበራኹ ህይወትኩምን ሁሉ ፍርድ ክብየ ይብል ክርስቶስ አምላኽና ሎሚ ከመይ ዓይነት ግብሪ ኣለና ንሕና ኖ ሎሚ ቀልጢፉ ክርስቶስ አምላኽና ሎሚ ለይት እንተመጺኡና ታይ ዓይነት ግብሪ ኣለና ንሕና ንንስሓ ቆጾሮ ዝሓዝናዮ ኖ ንሕና ንስጋኦ ደሙ ቆጾሮ ዝሓዝናዮ ንሆ ናብ እግዚአብሔር ክንምለሰሉ ዝሓዝናዮ ሰዓት እዚ ሁሉ በአና ጊዜ ደኣ እምበር ብእግዚአብሔር ግን ንሕና ከም ዘይብልናዮ ኮይኑ ሎሚ አምላኽና እንተመጺኡ እንታይ ኢና ንብል ክርስቶስ አምላኽና እውን ነዚ እዩ በየነይቲ ሰዓት ከም ዝመጽእ ኣይትፈልጡን ኢኹም ኣብ ፍርቂ ለይቲ ኣብ ንጉሆ ኣብ ምሸት ኣብ ፀሓይ ውድቂት መዓዚ ከም ዝመጽእ ማንም ዝፈልጥ የለን ግን ቀልጢፈ ክመጽእ እየ ይብለና ኣብ ዮሐንስ ራእይ 16 ካብ ፍቅዲ 15 እንሆ ከም ሰራቂ ክመጽእ እየ ጥራዩ ምእንቲ ከይኸይድ ንሓፍረቱ እውን ሰብ ከይርእዮ ትዝነቅሐን ክዳን እውን ዝሕሉ ብፁዕ እዩ ክብል ተናጊሩ ሰራቂ ብየናይቲ ሰዓት ከም ዝመጽእ ተዝፈልጥ ነይሩ በዓል ገዛ ነቲ ንብረቱ በርቢሩ ነቲ ሃብቱ ወሲዱ ገንዘብ ሰብ ኣይመወሰደን ነይሩ እቲ ሰብ ሃብቲ ሰብ ገንዘብ በታ ሌባ ዝመጻላ ሰራቂ ዝመጻላ ዕለት ነቂሑ መሓለዎ ነይሩ ግን ሌባ ዓሻ ይኮነን ከውታ ሰዓት ሓልዩ ሰባብ ዘይብሉ አጽኒዑ ከምውን መጥቃዕቲ ዝፍጽመሉ ጊዜን ሰዓትን ቆጺሩ ይመጽእ ደኣ እምበር ንሕና ብዘተዳልውናሉ ጊዜ ኣይመጽእ ሌባ ከም ይመጽእ ዲ ሌባ ክመጽኣኩም እየ ሎሚ ጽባሕ ሎሚ ምሸት ክመጽኣኩም እየ ስለዚ ክሰርቆ ዝግባአኒ ነገር ኣዳልውለይ ይብለና ድዩ ኣይብለናን ነዚ ቅዱስ ዮሐንስ ኣብ ራእዩ ንሱ ክመጽእ ከሎ ከመይ ከም ዝመጽእ ክነግረና ከሎ እንሆ ከም ሰራቂ ብመዓንቲ ክንደይ ሰብ ሞይቱ ሎም ለይቲ ክንደይ ሰብ ዝመውት ኣሎ ጽባሕ ክንደይ ሰብ ይመውት ካብዞም ቁጽሪ እዚኣቶም ግን ንሕና የለና እንዶ
حافشاوي ملختو قدوس يوحنس كم حلالف كاللوغين يسوس إنه قلتيفة مسء اللهو يبلنا نو قلتيفة مسء اللهو نام مسأصاي بناتاتكم قصورو ساعات يكونن نفردي بناتاتكم فردي أيكونن نعاي فردي أما خاري أيدلينن ناتي مسأصاها نسخاتكم بجنزبكم بهابتكم أزيهم اتسنبدلو كمون مسأصاو كوتان سبب زي بلون إيهم زيلهم تصوعوا ليبا اتز مسأكم موتون اتزكبر لكم ناي هيوتكم صاوعيتون كمليبا أيو سلازي كمليبا خمسأكم إيه نقرقين تسرع خمس كله زنمرو نبر هابت نقرو نهابت كله قحقحو خيوصدو مئنتان تتأنكي قحق حلو خمس قبقو نو خمس راقي خوينو موت خمس عنا كله صاوعيت እግዚአብሔርና بحد خمس كله ግን نحافراتنا سب كيريو عراقنا خويننا ناب سيول خينور ور ناب تزي طف حوي ناب تزي دقس حاسخا خاين دربا منتان زقال زي بصاوعت ملك እግዚአብሔር يقربلنا الله بصاوعت يقربلنا الله ክርስቶስ አምላኽና ቀዲሙ በሰመን ስጋዊኡ እንዳተመላለሰ እንዳማሃረና አብዝ ነበረል እዋን እንባርከስ ጎይታኹም በየነይት ሰዓት ከምዝ መጻይ ተፈልጡን ይኹም ሞ ነቅሕኹም ሓሉ ማቴዎስ 24 ካብ ፍቅደ 4 ክልተ ጀሚርና ክንርኢ ከለና ጎይታኹም ለይትዶ ቀትርዶ ቀዳምዶ ሰንበትዶ አይፍለጥን መጻጽአው سلازي نقحكم حالو نقحكم حازلو استوعلو بعال جزا بيني تخفل جزا نعيلي تسراع خمز مس انت زفلتس نقحكم حالو ونيرو جزا اوختو قعات انت اللون سقاي مبلن نيرو حافتو خفو السرك اللون سقاي مبلن نيرو ود سبون على تموت خاص صباحيو تباهيلو تمزغيو تزبوهابو نتا صباح موتو متدالو نيرو جن صاوعيت حد نفس وكفنا مانم زفلطو يلن امصاصا كريستوس جن كبلي باسل لخونه معالتو غويتا خمس راقي خوينا خسلت تمص تدالينا خنبر كم زغبانا ينغرنا الله زي كل جزء أباء إمرونا كل جزء أبلبونانا خنصحفو إنك زجبا نايك زيابير قال دأمبر عامتاوي قال ويكع بعامت حاد جزء زنجر قال يكون ببسعاتو ببجزيو أبهلينانا أباء إمرونا كيرس فروز جبانا قاليو أقنياتو سب علة موتو تزي حسيبو ترقم يبولون قال عملاق سمعنا أبزتو سنة ساعات أبزتو سنة دقيقة أنرسع أنت خويننا انتاي ترقم قالونا نجرجين ود سب إذا كلك قال أباء مرؤو سفيرو كأمتو زقبايو ود سب على تموتها ذكريها على تموتها ذكريها على تموت ود سب بمعالتو ذكري قبو قويتا معاز خمز مسعين فلتن قويتا قلطيفو مسيون حدنا واقا خهبنا أيو شعو حفرتنا عراقنا كي نخيد مئنتان نيكزيابير أملاخنا تأزيزنا علة موتنا اندا ذكرنا كنبر يقبعنا ود سم سموته نسها يبولون ود سم سموته زقال سمعلو عدل يبولون
ወዲ ሰብ ኣብዛ ዓለም እዚኣ ዝተዋሃበቶ ጸጋ ምስ ሞተ ዝረኽቦ ጸጋ ኣይኮነን እዚ ተዋሂብና ዘሎ ጸጋ ኣብዛ ምድሪ እዚኣ እንከሎና ድሓር ዘይንረኽቦ ጸጋ እዩ ኣይርከብን ዝዕድል እዚ ሰብ ንሲኦል ርእዩ ተመሊሱ ንገነት ዘብቅዕ ስራሕ ክሰርሕ ክብል ኣይክእልን ዝተዋሃበትና ዕድል ኣብዛ ምድሪ እዚኣ እያ እዛ ምድሪ እዚኣ ፈቃደ ስጋና ሰሪሕናን ፈጺምና እንሓልፈላ ጥራይ ከይኾነትስ ፈቃደ ነብስና ፈጺምና ነቲ ዘይሓልፍ መንግስቲ እግዚአብሔር ተዳልዩና እንኸደላ ህይወት እያ ነይራ ሰብ ግን ነዚ ብዘይ ምፍላጡ ኣብ ዓለም ጎደሎ ዝኾነ ነገር እንዳሰርሐ ይነብር ኣሎ በጎደሎ ህይወት ንነብር ኣለና ጊዜው መዓዝ ምዃኑ ኣይትፈልጡዎን ኢኹም እሞ ተጠንቀቁ ንቁሑን ጸልዩን ለና ሁሉ ጊዜ ድልዋት ክንኾን ይግባአና ክርስትና ህይወት ሞቅ ክብለካ ከሎ እትነብሮ ዝኾነ ነገር ክኸፍኣካ ከሎ ከዓኒ ተፈሊኻ እትነብሮ ህይወት ኣይኮነን ኣብዚ ህይወት ክርስትናና ናይ በዓልትና ናይ ሕድሕድ ህይወትና ክድሪ ከለና ኣብ ዝኾነ ጊዜ መጺና ዝነበርና ኣብ ዝኾነ ጊዜ ንጠፍእ كما يكون كريستنا كل جزء حدش يجو كل جزء قالوا سمعها زي يصقب نزل عالم هيوت زنبر هيوت دامبر عبز خونه جزء وي لبونا تسيرو وي كعا جزء هالينا وي كعا قاطامي رخيبنا اتينا نوصو هيوت كيخونس اسكعتا زلنا يا عدمينان زمنان مس እግዚአብሔር እንነብረላ ዘመን ብነፍስና ተወራሪድና እናቶ ላ ህይወት ዳምበር ውጽእቱን ብላ ህይወት ይኮንትን በጃኹማ ህይወትኩም ዝቃል ዝኹል ጊዜ መዝግብዎ ይርዳአና ኣሎ ክንነጋገር ከለና ኣብ ልቦናኹም ንእሽተን ሓዘን ይኣትወኩም ንምንታይና ድን ደረጃ ዘይንበቅዕ كل جزء نمهار لنا جن لو تعين بقعنا لنا إلكم لبوناهم زحزن سبات كم زلوا نفلتينا من علوات جن إذك على زين عهاتكم تسمعكم الأمبر بأنا وجن زني هلوتي رأينا الله نجزي أبيهرون عوي لوت علو نحنا منفساوي عن سل لخونا بتمنفساوي نتنا جزي أبيهر بزجبر لنا سل زي عاجبنا سل زي عاجبهم الأمبر عابي لوتي علو جن ازي لوت ازي اخول سلازي يخون ايو سب املاخو كان زي فلطلو درجة نمن كمزي ملخ من كمزي فتقرو ناي من سقا كمزي بلع مدحانيتو من كمزي خونه زي فلط زنبرسب نابز فلطت زي خلو فليطو ناي قدسان امالادنت ناي እግዚአብሔር መድኃኒነት ናይ ድንግል ማርያም አማላድነት ተረድዩ ሰብ ካብዝን ላዕሊ ንህይወት ክርስትና ፍልጠት የለን እዚ ፈሊጥና ኣለና ተመስገን ግን ንሕና ጥራይ ዲና ክንፈልጥ ነይሩና ንሕና ጥራይ ዲና በቃሉ ክንነብር ዝነበረና ካልኦት ክንደይ ነፍሳትከ ናብዚ ሕብረት እዚ በአምላኽና ምንባር ህይወት ምስ እግዚአብሔር ናይ ምንባር ህይወት بقالو تمرحكا ناي منبار هيوت نخلاتنا كو يدلينا نيرو نملا عالم كو እግዚአብሔር አምላኽ ቤዛ ኾይኑ ቤዛ ኃጥአን ኾይኑ ቤዛ ሁላትና ነፍስ ኾይኑ ኣብ ቀራኒ ዝተሰውአልና ንዝኾኑ ዝተወሰኑ ዓሌታት ኣይኮነን ንእስራኤላውያን እስራኤል ዝስጋ ጥራይ ኣይኮነን ሁላትና ህዝብ እግዚአብሔር ተባሂልና ንኽንጽዋዕ ዝኸፈለልና ዋጋ ኣምበር إذا عمل خزي أنا إنه بدم فساس النتة دمي أفسيسة سجاي خعاق قريسة أبلعكم من مدحاني تيبكم منيه أبحج جميرو جن بهيوت كتنبرو سوعكم اللغو خبل أملاخنا كريستوس سوي عنا أيو لو ميكزي أبيهر نعنا زنقرنا نعنا زسوع عنا بهيوت نبرو خبل يسوع عنا زلو إنه قلت فمسع له مسبلة نسوخا
بزي قال زي نغرو بقفع منفس زلو خندتا زقفعوا خندتا زخدوا ناي حاتيات منقدي واقعهم كقبلوا إيوم نهو دما بصدق منقد زخدون كصدقوا إيوم إنه برخصة منقد زخدوا خعا ناي رخصتنتهم واقع كقبلوا إيوم بتصدق منقد زخدوا واقع صدقهم بترخصة منقد زخدوا واقع رخصتهم بتقدسنا منقد زخدوا واقع قدسنتهم كرخبوا إيوم ننحدحدهم نتقفعنا خم قفعوا نتعامسنا خم عامسنينتو نتزمعوي كم زمعوينتو نتسراعي كم سراعينتو نتقدس كم قدسناو نتصادق كم صدقو خبوا إيه إذن الفردين ما هابقين أي كدنقويني بالأملاخنا እግዚአብሔር أي دنقويني يو أملاخنا نغلاتنا كم قبرنا كم سرحنا كهبنا أي كدنقويني يخمصيو نالباتن دقائقن تن سكندتاتن بأنا قوصاصرا نويح عدمن نويح زمنن زلونا مسيلنا اسكنا بعربا نبربعا درجة خاطو نب 50 درجة خاطو اندابلنا نبعلتنا نعشولنا لاي كريستوس مصات ግን ንጉሆ خمصيو ኣብ ህፃንነት ዘመን ፍርቂ መዓልቲ خمصيو ኣብ ዘመን ንእስነት ናብ 9 ሰዓት خمصيو ኣብ ዘመን ጎልማሳነት ኣብ ምሸት خمصيو 70 80 ውን خمصيو ክርስቶስ ኣምላኽና በየናይ ሰዓት ከም ዝመጽእ ግን ማንንም ዝፈልጦ የለን ስለዚህ እዩ ሰብ ሁሉ ቀልጢፈ ከም ዝመጽእ ብምፍላጥ በታ ሰናይ ግብሪ በታ ቅድስና መንገዲ ህጉዓዝ ይግብኦ ካባይውን ጽድቅ ክቅበል ምእንታን ንዘለዓለም ብርሃንን ሞገስን ክቅበል ምእንታን ንሆ በቅድስና መንገዲ ይኸድ ይብል ከከም ግብሩ ክፈድ እየ ዓስበይ ምሳይ አሎ ይብል ነቲ ጻድቅ ነቲ ርኹስ ዝኸፍል ዋጋ አምላኽ ንሱ ክርስቶስ እዩ አልፋን ኦሜጋን ቀዳማይን ዳሕራዋይን መጀመርታን መወዳእታን አነ እየ ናብታ ኦም ህይወት ንምብጻሕ ስልጣን ምእንቲ ክረኽቡን ናብታ ከተማ በአፍ ደገታታ ምእንቲ ክኣቱን እቶም ክዳውንቶም ዝሓጸቡ ብፁዓን እዮም خبل يناكر وقلتيفو زمص املاخنا ክርስቶስ هداونتنا نبسنا باملاخنا دم حصيبنا بكريستوس املاخنا خبيرنا خبر خصت حطياتن مرجمن نصيهنا نغزابير املاخنا حروياتن مروصات خويننا نتازمص الله علتن ساعاتن تدالينا كنحلو يقبعنا نسو نخلاتنا ناب قدسنا منقسو كأتونا ناب منقسو كصوعنا أقدمو حارينا مريصنا نيو سلذي نتزت حارينا عيون نتزت مريصنا عيون هيوت كنبر منتان رسوس عملاخنا بينا يتساعات 5 مساكم أي تفلطون يخممو نتازي تفلطوا زمنن ساعاتن غزيخم بحاتيات أي تباخنو زهالك ساعات زتود جزن عدمن يزلكم زتودن زحاصرن عدم يخوم جن مسحاتياتن مسمرجمن أي توعلو ويتحدروا ويخم نهو سجاهم أبلع نفسهم سلطنا نعلم الزوزات خوينهم نقالي جن دحورات خوينهم الله يبللك زي أبيهر قلت إذا مسأله خمس كله جن عسبي مساي سلازلو كم تازنبركم واطفات منقدي ناي طفات سبات ناي قطع دق خوينهم كي تنبروا منتان انهو كابلومي جميركم ناب نفسكم تملسوا يبلنا الله ክርስቶስ አምላኽና እዚ ቃል ሰሚዑ እዘን ሰምዓን ቅዱስ ዮሐንስ ቃል ሰሚዑ زمصان الله أقدمو فلقما هيوت كناغر كله دحرزي تملأخ كاب زوفان እግዚአብሔር ካብ ዙፋን ትበጊዕን
زوص كمبرل زمصرايو فلق ماي هيوت أرعيني بما أخلت أدباباي دما يوحز نبره نتفلق بخلته قونو دما ببورحو إنا فريت أو عمت 10 خلته جزيه فرتب أم هيوت نبرت وصلتا أومتي أخعا نخلو هزي زفوس نبره دحر دقي مسمر قم كتو أيهلو نيو زفان እግዚአብሔርን زفان تبقعين أبا كخون يو እቶም አገልገልቱውን ከምልኽዎ እዮም ገጹ ኽርእዩ እዮም ስሙውን ኣብ ግንባሮም ክኸውን እዩ እግዚአብሔር አምላኽ ከብርሃሎም እዩሞ ድሕር ደጊ ምስለይቲ አይኸውንን ብርሃን ቀንዲልን ብርሃን ፀሐይንውን አይድልዮምን እዩ ንዘለዓለመ ዓለምውን ክነግሱ እዩ ሽዑት መልአኽ ከምዚ በለኒ እዘን ቃላት እዚኣተን እሙናትን ሓቅን እየን ጎይታ አምላኽ መናፍስቲ ነቢያት ነተቀልጢፉ ክኸውን ዝግብኦ ነገር ንአገልገልቱ ኸርእዮም መልአኹ ለአኸ ንሆ ቀልጢፈ መጽእ ኣለኹ ትንቃላተይ ትንቢት ዝመጽሓፍ እዙይ ዝሕሉ ከዓ ብፁዕ እዩ በለኒ ነዚ ነገር እዙይ ሰማዕኽዎን ዝረአኽዎን ኣነ ዮሐንስ እየ ክብል ይነግረና ቅዱስ ዮሐንስ በረከቱ ይሕደረና አምላኽና ክርስቶስ አቀዲሙ ንዮሐንስ በቲ መልአኽ ገይሩ تملاخ كاو زفان እግዚአብሔር كاو زفان تبقع زوص كمبرለ ዝምጽራይ ፈለገ ማይ ህይወት አርአየኒ ቅዱስ ዮሐንስ ርእይዎ አማ አኸል አደባባይ ዝውሕዝ ብኽልተ ጎኑ ድማ በቦርሑ ፍረ ዝህብ መርገም ከም ዘይህሉ ዝፋን እግዚአብሔር ዝፋን በጊዕ አባ ክኸውን እዩ ቶም አገልገልቱውን ከምልኽዎ እዮም ገጹ ከዓ ክርእይዎ እዮም ስሙውን ኣብ ግንባሮም ክኸውን እዩ እንዳበለ እቶም ኣብ መንግሥተ ሰማያት ዝነብሩ እቶም ኣብኦም ህይወት ጥቃ ዝቕመጡ ብርሃኖም ክርስቶስ ኮይኑ ብብርሃንነት ክርስቶስ ኣብዛ ዓለም እዚኣ ዝነበሩ ኩላቶም ብርሃን ዓለም ብርሃን ፀሓይ ብርሃን ተፈጥሮ ሰብ ሰራሕ ብርሃን ኣብዛ ምድር እዚኣ ዘሎ ብርሃን ናይ እግዚአብሔር ፍጥረት ካብ ከዋኽብቲ ካብ ወርሒ ካብ ፀሓይ ካብ ካልእ ዝመጽእ ብርሃን ከይኮነስ ባዕሉ ተበጊዕ ብርሃን ኮይንዎም ከም ዝነብር ኖ ድማ ገጹ ንኽርእዩ ሽሙ ኣብ ግንባሮም ክኸውን ከም ዝኾነ እግዚአብሔር ባዕሉ ብርሃን ክብርሃሎም እግዚአብሔር ሰብ ሰራሕ ዘይኾነ ፍጥረት ብቃላትን ብቋንቋን ክግለጽ ዘይኽእል ብናይ ባዕሉ ብርሃን ኣብ ብርሃኑ ክነብሩ ከም ዝኽእሉ እቶም ቅዱሳን ሁሉ ይነግረና ኣሎ እዚ ቃል እግዚአብሔር ንመሃሮ ዘሎና ዋላ ንግዚኦ ተዘይተረዳአና ስኺልና እንዳሰማዕና ብቃሉን ምንባር ግን እግዚአብሔር አምላኽ እንዳንመና ክንብር ከለና እቲ ጥዑም ዝኾነ ቃሉ ኣብ ልቦናና ሰሪጹ ብሰላም ንኽንብር ብሰላም ቃሉ እንዳሰማዕና ኣብ ቃሉ ኮይንና ክንብር ምእንታን ዝረድአና እዩሞ ብቃሉ ጸኒዕና ክንብር نهو قلطيفو خمز مص املاخنا ون فليطنان تردينان نتعلم نعيقنا نغزابيهر قال جن نقيحنا خنبر يغبانا اي مزحتنا انبابرا هيوت كنري كلنا نعلم نغويد امبر نتزمص منغس እግዚአብሔር እንጎይ ሰባት አይኮናን ዘሎና እዚ ዓብይ ጌጋ እዩ ንዓለም ከምቲ መጠናዊ ዝኾነ አንባብራ ናብራን ምንባር ምጽዓር ኃጢአትን خفአትን የብሉን ነገር ግን ነታ መንግስት እግዚአብሔር ክርስቶስ አምላኽ ከይመጽአ ስንቀይ ኸዳሉ ይግባአኒ ኢልና ናብ እግዚአብሔር አምላኽና ክንጎይ እንዳተገባአና ንሕና ዘለና ህይወት ግን ንእግዚአብሔር አምላኽ ብዝሕዝን መንገድን ንአምላኽና ንክርስቶስ ብዘቀይም መንገድና ንጓዓዝ ዘሎና ወግሐ መሰየ ንስጋ ጉዳይ ዳንበር ንነፍስና ጉዳይ ክንጎይ ከለና አይን ራአይን እዚ ዓብይ ሓደጋ እዩ እግዚአብሔር አምላኽ ንስጋና ጥራይ ካብ ምሕሳብ ወፂና በቃሉ ክንነብር እግዚአብሔር ይሓግዘና በሐቂ ንሱ ተዘይ ሓግዝና ናይ ጽድቅ ስራሕ ናይ መንግስቱ ስራሕ ምስራሕ ይከኣልን እዩ ስለዚ እትና አምላኽና ንእግዚአብሔር መንግስት ዘበቅ ሐሳብን ትርጉም ዘለዎ ህይወትን ክንነብር ምእንታን እግዚአብሔር ክረዳአና እግዚአብሔር ክሕግዘና ክንልምኖ ይግባአና ንሱ ናይ ዘላለም ህይወት መድኃኒት
እንሆ ንሱ ናይ ዝዓለም ህይወት ብርሃን እዩ እሞ ብብርሃንነቱ እንዳተመላለስና ክንነብር እግዚአብሔር ይርዳአና እዚ ድራር አውሎጊዮስ አገልግሎትና እዩ ነይሩ እግዚአብሔር አምላኽ እንሆ ቀልጢፈ መጻ አለኹ ይብልና አለሞ ምጽአት ክርስቶስ አምላኽና መርዓዊ ክመጽእ ከሎ ሁላትና በሐጎስን በደስታን ኮይና ክንቀበል ከዳውንትና በደሙ ሐጺብና ከምውን ነብስናን ስጋናን ብንስሐ መንገዲ መሪሕና እግዚአብሔር አምላኽና አብ ቅድሚኡ ንዑ ብሩካን ደቀ ኢሉ ዝጽውዓና ኮይና ክንቀርብ እግዚአብሔር አምላኽ ይርዳአና አሜን ዝነበረና ጻኒሒት ሁሉ ሽም እግዚአብሔር ዝተመስገነ ይኹን ባሪኹ ስለ ዝሃበና አሜን